እንታይ ኢና ንሰምዕ ዘለና ኣሕዋት? ኣሜሪካ ዜጋታት ኤርትራ ኣጊዳ እናተባህለ እዩ። ትራምፕ ንዜጋታት 12 ሃገራት ናብ ኣሜሪካ ከይጓዓዙ ዝእግድ፣ ገለ ካብተን ሃገራት ከኣ ኤርትራ። ከምኡ ድማ ህልዊ ኩነታት ሰራዊት ኤርትራ ኣብ ዛላምበሳን ከባቢኣን ክንዲ ሰራዊት ኤርትራ ካብ ዘላምበሳ ወፂኡ ኣሎ። ኣብ ሓንቲ ቦታ ጥራሕ ዝተወሰኑ ወታደራት ዝሓዘት ሓይሊ ኣላ። ብኻሊእ ወገን ድማ ኣብ ኣስመራ ዘለዉ ሬስቶራንታት ሰራሕተኛታቶም ተጋሩ እዮም እናበለትና እያ ሓንቲ። ብዛዕባ እዚ እውን ገለ ክንብል ኢና። ሕጂ ዝሰርሑ ዘለዉ ደቂ ትግራይ ጥራሕ እዮም ኣብ ሬስቶራንትታት። ጽምዶ ድማ ሕዚ እውን ብፍቕራዊ ኩነታት እናገስገሰት እናተጻመደት እያ ትርከብ። ብዛዕባ ምሳኻ ክነብር ይደሊ እየ፣ ኣደ ደቅኻ ክኸውን እውን ይደሊ እየ። ክንደይ ቆልዑት? ክንደይ ቆልዑት? 12 ኣለዉ። ካልእ ድማ ሕጽር ዝበለ መልእኽቲ ናይ ደቂ ኣንስትዮ ኣዴታትና። ኣብ ሳልስቲ ምስ መጻኻ ኢኻ ማዕኮር ክትረክብ። ሳልስቲ ምስ መጻኻ ከምኡ ከምኡ እንዳገበርክን ሓደ ዓመት ኣጽንሕዎ። እዚ ጥራይ ኣይኮነን ኣሕዋት፣ እዚ እውን ኣሎ። ዌል፣ ሴክስ ዘብዝሕ ሰብ ድኽኽም ይብሎ፣ ዓይኑ ይፈዝዝ። ሰላምታ ይረሳዕኩም ክቡራት ተኸታተልተይ፣ ሰላም፣ ከመይ ኣለኹም? ሎሚ እውን ከምቲ ልሙድ መደብና ሓደ ክልተ እናበልና ጀሚርናዮ ኣለና። ንዓኹም ዘስሕቑ፣ ዘዘናግዑ፣ ከምኡ ድማ ዘምህሩን ምድላዋት ሒዘልኩም መፅየ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ ሓደሽቲ ተሃሊኹም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም ኣበረታትዑኒ ክብለኩም ይደሊ። ሕዚ ናብ ምድላውና ክወስደኩም፣ ሰናይ ምክትታል። እሞ እስከ ኣሕዋት፣ ሕዚ ናብ ናይ መጀመርያ ምድላወይ ክወስደኩም። ሴክስ ዘብዝሕ ሰብ ብኸመይ ንፈልጦ ዝብል ሕቶ ንሓንቲ ሓፍትና ቀሪብላ ኣሎ። እንታይ ከም ትምልስ ሓቢርና ንርኣዮ። እሺ፣ ሴክስ ስለ ዝሕሰብና ሴክስ ስለ ዝሕሰብሲ ብሃመይ ይፍለጥ? ዌል፣ ሴክስ ዘብዝሕ ሰብ ድኽኽም ይብሎ፣ ዓይኑ ይፈዝዝ። ሴክስ ዘየብዝሕ ሰብ ግን ከመይ ጌርካ ትፈልጦ ትኽእል? ትፈልጦ ኣይትኽእልን እያ። እሺ፣ እዚ ኩሉ ከዛ ኣቱም ኣሕዋት፣ ሓቃ ድያ? እንታይ እዩ ዘብዝሕ ሰብ ተኾይኑ ንእሸይ ድኽምክም ይብሎ፣ ዓይኑ እውን ፍዝዝዝ ይብል፣ ገለ መሊኣ ትብለና ዘላ እዛ ሓፍትና። ሓቃ ድያ? ከምኡ ድዩ እዚ ነገር? ኣታ ሎማ ዘይንሰማዕ የለን። ከተማ ከምዚ በቃ ድኽም ክብላ ድኸዳ ከምዚ ገለ ድኸድሲ ኩሉ ሰብ ሴክስ ስለ ዝሕማ ድዩ? ሳይሆን እንድዒ ይኸብድ እዩ ንምግላጽ፣ ብቻ ግን ናይ ድኽም ስምዒት ይስምዖ እዩ ኢለ እየ ዝሓስብ ኣነ። ማለት ሲ በቃ ንግዜ ድዩ ከምኡታት ዓይነት? ኦፍ ኮርስ፣ እዋ፣ ንግዜኡ። ማለት ዴሊ ነዚ እንድሕር ኮይንሲ፣ ማለት ኣምዚ ብዓይኒ ከዘኒ ክልተ ጓላት ገለና ምጻሲ፣ ኣምዚ እዚኣ ሴክስ ተብዝሒ እያ፣ ኣይተብዝሒ ገለስ ብሃመይ ትፈልጥየን? ክፈልጦ ኣይኽእልን። ክፈልጦ ኣይኽእልን። ባለ ኣትሊስት ደቂ ሰባት እንዲና ኣብ ማእዚና ክንፍለጥ ይከኣል እዩ። ማለት፣ ኣይ፣ በቃ ክፈልጦ ኣይኽእልን ኣነ። ዘብዝሕ፣ ብጣዕሚ ዘብዝሕስ ክፈልጦ ኣይኽእልን። ኣሕዋት፣ እንታይ እኒ እዚ ነገር? ኣቱም ሰባት፣ ኣታ ሎምማ እንታይ ኢና ንሰምዕ ዘለና? ሰብ፣ ሓደ ሰብ ሲ ሴክስ ዘብዝሕ ምዃኑ ሲ ርኢኻ ከምዚ ድኽምክም ስለ ዝበሎ ወይ ከዓ ዓይኑ ፍዝዝ ስለ ዝበለ ገለስ ይፍለጥ? ከምኡ ድያ ትብለና ዘላ እዛ ሓፍትና? ኣቱም ኣሕዋት፣ እንታይ እዩ? ንስኻትኩም ትፈልጥዎ ዲኹም? ኣንታ ሎምማ ዘይንሰምዖ የብልናን እኮ። ኩሉ ነገር እኮ ዓይኑ እናፍጠጠ እዩ ዝኸድ ዘሎ ነገራት ብምሉእ። ኣቱም ኣሕዋት፣ እስኪ ደሓን ሕዚ ኸዓ ሓንቲ ሓፍትና ኣብዚኣ እኒኣ ንእሽተይ ሕቶ ትሓትት ኣላ ንደቂ ኣንስትዮ እሞ፣ እስኪ ንስማዓያ እሞ ንሕና እውን ክንምልስ ኢና። እንዶ ኣፍቃሪ ምስ ሓዝክን ማለት እዩ። ንስኻ ዓለመይ ኢኻ ንዓይ፣ ንስኻ ኢኻ ዓለመይ ኢልክን ፍቕሪ ዝገልጽ። ንሱ ምስ ከደ ካልእ ወዲ ምስ መጸ ነቲ ወዲ እንታይ ኢልክን ገሊጽክንኦ? ክፍለ ዓለም፣ ቁሸት፣ ዞባ። ኣሕዋት፣ ትሰምዓ ኣለኽን ዲኽን? ኣትን መጀመርያ ፍቕሪ ሒዝክን ንሓደ ወዲ ዓለመይ ኢኻ ንስኻ ዝበልክንኦ ሲ፣ ምስኡ ምስ ተፈላለኽን ነቲ ካሊእ ሰብ ዝመጽእ ብድሕሪኡ ዝሓዝክንኦ ሰብ እንታይ ኢልክንኦ እያ ትብለክን ዘላ? ክፍለ ዓለም፣ ዞባ፣ ክልል፣ ወረዳ፣ ጣብያ እንታይ ተባሂሉ ይኸውን? እዛ ነገር እዚኣ ሲ ኩላትክን ደቂ ኣንስትዮ ኣሕዋተይ ክትምልሳለይ ይደሊ እሞ ፕሊስ ኣብ ኮሜንት ሴክሽን እንታይ ከም ትብልኦ ኣቕምጣለይ። ካብ ዞባ፣ ክፍለ ዓለም ወይ ከዓ ሃገር ወይ ከዓ ሳምቲንግ ብቻ። እስኪ ደሓን እዛ ሕቶ እዚኣ እናመለስክን ሕዚ ከዓ ንቐጽል፣ ካሊእ ምድላው ኣለና። ንሰብኣይ ሓፍትኻ ሓማቱ ንዓኻ እንታይ ኢልካ? ኣሕዋት፣ ንሰብኣይ ሓፍትኻ ሓማቱ ንዓኻ እንታይ ኢልካ እዩ ተባሂሉ ተሓቲቱ ዘሎ እዚ ሓውና፣ እንታይ ከም ዝምልስ ንስማዓዮ። ኣይትብጽሓኒ። ወላ ሓንቲ ትብጽሓካን። ብልክዕ። ቁሩብ ከ? ቁሩብ እንታይ ትብጽሓካ ትኸውን? ቁሩብሲ ሰብኣይ ሓፍትንሳ ሓማቱ እየ ክብላ ድኽእል። ከምኡ ኢልካ ኢኻ ትጽዋዓ ማለት እዩ? እወ። ኣብቲ ምጽዋዕ? እንታይ ደኣ? ወላ ሓንቲ ትብጽሓካን እያ። ወላ ሓንቲ ኣይትብጽሓኒ እያ። ኦኬ። ሰብኣይ ሓፍትንሳ ሓማቱ ኮይና። ኣሕዋት፣ ንዓኹም ከ እዛ ሕቶ እዚኣ ኣነስ ከቢዳትኒ እንድያ ዘላ እዛ ነገር እዚኣ። እስኪ ደሓን ክንፍትነኩም ንዓኹም እውን። ንሰብኣይ ሓፍትኹም ሓማቱ ንዓኹም እንታይ ኢልኩም እያ? እስኪ መልሱልና ፕሊስ፣ ኣብ ኮሜንት እናመለስኩም እስከ። እዚ ነገር እዚ ጠፊእና፣ እቶም ሰባት እንታይ እዩ እዚ ነገር? እስኪ ደሓን ሕዚ ኸዓ ለኸፋ ገለ ዝምልከት ማለት እዩ። ኣቱም ሰብ መኪና መቸም ሰብ ኣይነቕምጥን ኢልኩም እንዲኹም ዘለኹም፣ ሕደጉ እንዶ ሕደጉ። ኣብዚ ኣላ ኸዓ በዓል መኪና ከመይ ከም ዝላኸፍ፣ እተን ዝልከፋ ደቂ ኣንስትዮ ኸዓ ኸመይ ሪያክት ከም ዝገብራሉ እስኪ ንርኣዮ። ጽብቕቲ ሽኮሪና ኣይ። ሊብሪ ከይዱ ከዓ እንታይ ጸቒጡለይ? መን እዩ እዚ ከምዚ ኢሉ መኪና ስለ ዝሓዘ በርቕሮቕ ዝብል ታኒካ ሒዙ? ውይ፣ ማለት ረእዮ እዚ መን እዩ ከምዚ ዝገብር? ከዋርዶ ኣለኒ። ተረድአኒ፣ ከዋርዶ ኣለኒ። ስምዐኒ ማላ፣ ከዋርዶ ኣለኒ። ስማዕ እንደስኻ፣ ከመይ ዝበልካ ብርኩ ኢኻ በይዘ ከይለካ? መብትኺ። ማለት ከይ ምስ ሰብ እናሃለኹ ትለኽፈኒ። ቁሩብ ይርደካ እንድዩ፣ ተሓሳስባ ዝበሃል የብልካ። ስዲ ናይ መጨረሻ ጨምላቕ ኢኻ፣ ሽሽ ስዲ ረሳሕ። 09። 14። Thank you, thank you. ጨምላቕ። Thank you. ዋ። Hey! ዋ። ኣሕዋት፣ ከምዚኣ በቃ ብቐላላ ካብ ካሊእ ሰብ ምንጥል ኣቢልካ ናብ በዓል መኪና፣ ወይ ከዓ ንሳተን እውን ካልእ ሰብ ግድፍ ኣቢለንስ ናብዚ በዓል መኪና መፂኣ ውርድ ኣፅፍዕ ኣቢላ 09 ገለመለ ኢላ፣ ደውለለይ። ዋዓታ፣ ኣረ ይኸብድ እዩ፣ ይኸብድ እዩ ቤተሰብ። እዚ ነገር እዚ ክቕየር ኣለዎ። ፕሊስ፣ ዓገብ ኣቱም ሰብ መኪና። ትርብሹና ኣለኹም፣ ፕሊስ፣ ትርብሹና ኣለኹም። እዚ እናፈራሕና እኮ ኢና ንሕና ከይንሕዝ ሱቕ ኢልና ንቕመጥ ዘለና ኣቱም ሰባት። ይርደአኩም ኣሎ ድዩ? ከምዚ ከየጋጥመና እናፈራሕና፣ ክሳብ መኪና ንገዝእ ሱቕ ኢልና ኣለና። ለዛ ኢና በቃ። እንታይ ደኣ እሞ? እስኪ ንቐጽል። ሕዚ ኸኣ መቸም ቅድሚ ሕዚ ተራእዩ ኣይፈልጥን ዝኾን ኢለ ይግምት፣ ኣነ ርእዮ ኣይፈልጥን። ኣብ መርዓኣ ናይ ዶላር ፍላወር ዝተዋሃባ፣ ብዶላር ዝተሰርሐ፣ ብናይ ዶላር ቅርሽታት ዝተሰርሐ ፍላወር ዝተዋሃባ ሓንቲ ሓፍትና ኣላ። ኣብዚ እስኪ ንረኣዮ። ወይ ጉድ፣ ወይ ጉድ። እዚ ነገር እዚ ርኢኹሞ ዲኹም? መቸም ርኢኹም ትፈልጡ ተኾይንኩም ንገሩኒ እምበር፣ ኣነስ እዛ ነገር እዚኣ ርእየ ኣይፈልጥን። ኣነ ግን እዚ ንገሊኦም ፍላወር፣ እቲ ኖርማል ፍላወር እውን ይሕርብቶም፣ ንገሊኦም ከዓ ብናይ ዶላር ባጤራ ዝተሰርሐ ፍላወር ይህቡ። ኣነ ግን እዚ ነገር እዚ እንታይ ድዩ የተሓሳሲብኒ? ክንደይ ወዲኡ ዶላር፣ ክንደይ ዶላር ወዲኡ ኸውን ገለገለ ዘይኮነሲ፣ ንዓኣ ከድሕሉ በቃ ምልእቲ ለይታ ኮፍ ኢሎም እዮም ሓዲሮም ዝኾኑ ኣሕዋት። በቃ እዛ ፍላወር እዚኣ ንእሽተይ ከይትምሰታ፣ ከይትጠፍእ ገለ ብሓለዋ ሞይቶም ሓዲሮም ይኾኑ እዮም። ካብቲ ጽቡቕ ነገሩ ሲ በቲ ሓለዋ ዘሕልፍዎ ግዜኦም ከኣስ ንእሽተይ የተሓሳስበካ። ኣተሓሳሲብኒ ንእሽተይ። እንቱም ሰባት ኣሕዋት፣ እንታይ እዩ ዝፍጠር ዘሎ? ሰብና ግን በቃ እንታይ እዩ ዝኸውን ዘሎ? ንገሊኡ ብር ይሓርፎ፣ ንገሊኡ ከዓ ዶላር የፍስሰሉ። ከመይ ዓይነት ናይ ተፈጥሮ ፍልልይ ክህልወና ከሎ እዩ? እንቱም ሰባት፣ እስኪ ደሓን ንቐጽል። ኣብዚ እኒኦ ከዓ ዶሚናንት ዝተባሃለ ሓደ ሓውና ብጣዕሚ ቫይራል ኮይኑ ዘሎ ኣብዚ ሰሙናት እዚ ማለት እዩ። ብዛዕባ ንፋስ ዝብሎ ነገር ኣለዎ፣ እስኪ ንስማዓዮ። እኳ ንፋስስ ኣብ ኢድ ሰብ ዘይኮነ ብደንቢ ንናፈስ ኣለና፣ ነተንፍስ ኣለና። ትኽክል። እንኳ ኣብ ኢድ ሰብ ዘይኮነ ቻው። ኣብ መብራህቲ እናጥፋእኹም ተጥፍኡና ነይርኩም ኢኹም። እንኳዕ ግን ኣብ ፈጣሪ ኢድ ኮነ። ቻው። ቻው። ንፋስሲ እንኳዕ ኣብ ኢድ ሰብ ዘይመኾነ፣ ካብ መብራህቲ ህልም ብልጭ እናበልኩም ክተጥፍኡና ነይርኩም፣ ግን ካብ ፈጣሪ ስለ ዝኾነ ከም ደስ ዝበለና ንፋስና እናተወቃዕና ንቕጽል ኣለና ይብል ኣሎ። ሓቂ እኮ እዩ፣ እቱም ሰባት ኣታ ብዛዕባ መብራህቲ ኣይትጽወዩና፣ ምንም ብስሩ ኣይትሕተቱና። ብዛዕባ መብራህቲ ተረኺቡ ዘሎ ሸግር ማለት እዩ። ሰብ ብመብራህቲ ለይትን ቀትርን ከንጸርጽር ኢና ንሰምዖ ዘለና፣ ክነንጸርጽር ኢና ንሕና እውን ንሓድር ዘለና ማለት እዩ። ኣሕዋት ተረዲኹምና እንዲኹም። እስኪ ደሓን ሕዚ ኸኣ ኣብዚ እኒኦዋ ኣዴታት እንታይ ዓይነት ምኽሪ ከም ዝመኽራ እስኪ ንስማዓየን እሞ ንእሽተይ ከኣ ገለ ክንብለን ኢና ኣብ መጨረሻ። ቆልዑኸ ወላዲትኪ ዶ መሓሪተይ? እወ፣ ሰለስተ። ተመስገን። ወድን ጓልን ኣወዳት ድዮም? ተመስገን። ኣምላኽ የባርኸኪ። ኣሜን፣ ኣሜን። ኣምላኽ፣ ዋይ፣ ኣቲ፣ እንታይ ደኣ ኮይኑ ሰብኣይ ቃጭል ቃጭል ጥራሕ ድዩ ዝትንከፍ? ቃጭል ቃጭል። ዋ፣ ኣወዳት፣ ዋይ፣ ጓል ከኣ ኣባ ኮፍ የብል። ዋ። ኣነ ኸኣ ሰለስተ ኣወዳት፣ ሓንቲ ጓል። እዋ፣ ቃጭል ከማን ማረይ። ኣይ፣ ክነዛረቦ ዶ፣ ክንሕክዮ፣ ክነውፅኦ ዶ? ምፍርንጭ ዘሎ። ኣንታ፣ ኣቱም ሰባት ሓፈርና ወተሰከፍና ዝኾነ ግዜ እዩ ዝፍጠረሉ። እዘን ኣዴታትና እውን ሲ ሓደ ሓደ ግዜስ ንእሽተይ የሕፍራና ኣለዋ። ኣቱም ሰባት እንታይ ኢና ንገብሮ? ብዙሕ ነገራት እዩ፣ በቃ ብዙሕ ነገራት እዩ ሓደሽቲ ኮይኑ ዝመፀና ዘሎ እዚ ሰዓት እዚ። እስኪ ደሓን ኣብዚ ኢላ ሓንቲ ሓፍትና እውን ተኣምር ዘበለ ምኽሪ ትመክረላ ንደቂ ኣንስትዮ ማለት እዩ። እስኪ ንስማዓያ እሞ ገለ ክንብላ ኢና። ሳልስቲ ምስ መጻኻ ኢኻ ማዕኮር ክትረክብ። ሳልስቲ ምስ መጻኻ ከምኡ እንዳገበርክን ሓደ ዓመት ኣትሪፍዎ። ዓወት ንሓፋሽ። የለን፣ ሓዳር ክሳይ። ያ፣ ያ፣ ያ። ናይ ብሓቂ መምህር ክብለኪ ስኒ ደስ ይብል እምበር መምህረይ ክብለኪ ብድሕሪ ሕጂ ኣዴ። ከምዚ ዓይነት ስለ ዝኾነ ኩሉ ግዜ ምተመላለስኩ ነይረ። ትምህርቲ ኣብዚ ዘሎ ትምህርቲ ከይምልጠካ። ያ፣ ያ፣ ያ። ትረኺብና እባ መመፅኦም በቃ ይሸኑ፣ መመፅኦም ይሸኑ። ኣሕዋት፣ ኣታ መመፂኹም እንዶ ኣይትሸኑ፣ ሕደጉ እንዶ፣ መመፂኹም ሲ ኣይትሸኑ እስከ። ናይ ዘነዲና ምኽሪ ትሰምዑን ኣለኹም ዲኹም? ዝመኸራ መኺረን ዝተዛረባ ተዛሪበን ገለ መለ ይኹን ሲ ዓወት ንሓፋሽ እያ። እታ ዓወት ንሓፋሽ ደኣ ምንታይ ድያ ትኣቱ ኣሕዋት? ኣብ ዝኾነ ይኹን ድያ በቃ፣ ኣብ ዝኾነ ይኹን ዘረባ፣ ኣብ ዝኾነ ይኹን ነገራት በቃ ሕማቕ ይኹን ጽቡቕ ይኹን ብዘየገድስ ድዩ በቃ ዓወት ንሓፋሽ ገለ መለ። ወይ ጉድ፣ ወይ ጉድ። ዘነዲና ግን ተሪር ዝኾነ ምኽሪ እየን ዝመኽራ ዘለዋ። ኣወዳት ዓገብ ንበለን ዳ። ከምዚኣ ትፍጠር ተኾይናማ ሽግር እዩ። ንስኹም እውን መመፂኹም ኣይትሽኑ ደሓን። ንእሸይ ደኣ ዕቁም ኣብልዎ፣ ንሱስ ተለማመዱ። ተኾነ ግን እቲ ጠፊእኻ ጸኒሕኻ ድሕሪ ሳልስቲ ገለ መለ ገለ ዝበሃል ነገራት ግን፣ ዋ፣ ኣነ እንድዐ ተረደእትንን። እስኪ ደሓን ሕዚ ኸዓ ሓንቲ ሓፍትና እኒኣ ኣብዚ ብ2010 ዓመት ፈረንጂ ናብ ኤርትራ ከይደሲ ኣብቲ ሬስቶራንት ሰራሕተኛታት ተጋሩ እዮም ነይሮም። ብሰንኪ ድማ ምግቢ ድሕር ኢሉ እዩ ዝመፀና ነይሩ። ትፅበ ኢኻ ነይርካ ኣብ ሬስቶራንታት ኣቲኻ ገለ ትብለና ኣላ እሞ ካብ ኣንደበታ ንስማዓዮ እሞ እስኪ ገላ ክንብላ ኢና። ኣነ እኮ ስጋዕ ሕጂ ደይተዛረብኩሉ ሓደ ነገር ኣሎ ማዕበል ሓወይ። ንሱ ኸዓ ኣብ 2010 የመስለኒ ከይደ ነይረ ንኤርትራ ሲ። እዋ። ኣብ ዝኾነ ሬስቶራንት ኣቲኻስ ቀልጢፉ ኣይመጻካን እቲ ዝኣዘዝካዮስ እንታይ ኮይኑ ተበልክዎ ንሓወይስ እንታይ ኢልኒ፣ ኩሉ ሰብ ንሳዋ ገለ ስለ ዝኸደስ እዋ። ሕጂ ዝሰርሑ ዘለዉ ደቂ ትግራይ ጥራሕ እዮም ኣብ ሬስቶራንትታት ይብለኒ ነይሩ። ኧረ እዚ ነገር እዚ ደኣ እንታይ እዩ? ተጋሩሲ ኣብ ሬስቶራንታት ይሰርሑ ነይሮም ቀደም? ኤርትራዊ ብምሉኡስ ናብ ሳዋ እዩ ዝኸድ ነይሩ ማለት ድዩ? ዋ፣ ዋላ ሓደ ሰብ ምንም ከይተረፈ ድዩ ናብ ሳዋ ዝኸድ ነይሩ ኣሕዋት? ወይስ ተጋሩስ ሬስቶራንት እዮም ዝሰርሑ ገለ መለ ንምባል ተሓሲቡ እዩ? ብቻ ናይዘን ሰበይቲ ኣበሃህላ ምንም ክርደአና ኣይከኣለን። ናይ ኣስመራ ህዝቢ ኩሉ ተወዲኡ ናብ ሳዋ ከይዱስ ተጋሩ ኣብ ኣስመራ ከይዶም ሬስቶራንት ይሰርሑ ነይሮም። እዋ፣ ኧረ ሕደጉ፣ ሕደጉ ባ ንእሸይ። እቲ ምስካስሲ ንእሸይ ወሰን እባ ይሃልዎ። ንእሸይ ደረት ገለ ዝበሃል ነገር ኣለዎ እኮ። ወይ ጉድ፣ ወይ ጉድ፣ ኣታ ዘይንሰምዖ የለን። እስኪ ደሓን ሕዚ ኸዓ ጽምዶ ብምንታይ መልክዑ ከም ዝመጸት እስኪ ንርኣያ እሞ ብዜላ። መቸም ትርእይዎ ኣለኹም ኢኹም። ጽምዶ ብብዙሕ መልክዑ እዩ ዝኸይድ ዘሎ፣ ዝጣመር ዘሎ ሰብ። እስኪ ኣብዚኣ ኸዓ እንታይ ከም ዝገጠመቶም እስኪ ንርኣዮ። ኣሎ። ስራሕ ዶ? ስለ ማርያም። ስለ ማርያም። እወ፣ እወ፣ ስራሕ ኣለኹ እየ። ስለ ማርያም። ማርያም ክትብል እየ፣ ሓንሳ፣ ሓንሳ። ስለ ማርያም ዶ? ክትብል እየ፣ ስለ ማርያም። ስለ ማርያም። ፈቐዶ መንገዲ ክትልምኑ? እንታይ እሞ ክንገብር? ጨኒቕና። ፈቐዶ እዩ ዘለኒ የብለይን። ጣዕና። ስለ ማርያም። ስለ ማርያም ሓወይ። ያው ፈቐዶ ገዛ ገዛ ተትኣቱማ፣ ጠቕምካ ትኸውን እየ ኢለ እየ። እሞ፣ ጎይታይ መዓረይ፣ ጽብቕቲ መጻምዲ ጽምዶ ፍጠረለይ። ኣሕዋት፣ ኣንታ እንታይ ኢና ንርኢ ዘለና ሎምስ? ስለ ማርያም ኢሉ ለሚኑ ለሚኑስ እንታይ ተዝትከወሉ ጽቡቕ እዩ? ሰንሴሽን፣ ሰንሴሽን። ዓርስኹም ተኸላኸሉ እቱም ሰባት። ብዛዕባ ጽምዶ ገለ ደኣ ከመይ ኢላ እያ ናብዛ ነገር እዚኣ መጽያ? ሴንሴሽን ተዋሂቡ ጽብቕቲ መጻምድቲ ፍጠረለይ። ዋ፣ ኣታ እዚ ጽምዶ እዚ ዘይፈጥረልና ነገር የለን ኣቱም ኣሕዋት። ጽንሕ እናበልና ኸኣ ብዙሕ ነገር ክንሰምዕ ንኸውን። እስኪ ደሓን ሕዚ ኸኣ ኮፍ ኢሉ ካብ ስታሊን ዛራ ሚድያ ቁቤ ኣቢሉ ዝሰርሓ ነገር ኣላ። ኣብዚኣ ሓደ ሙዛ ሓውና ማለት እዩ። እስኪ ንስማዓዮ። ሰላም ሰላም፣ ጥዕና ሃበለይ ክቡራት ተኸታተልቲ ዛራ ሚድያ ኔትወርክ። ሓቢረኩም ዝጸንሕ ጋዜጠኛ ሓውኹም ስታሊን ገብረስላሴ እየ። እዋ። ሎም መዓልቲ ዓበይቲ ወግዕታት ክህልዉና እዮም። ኩሉ ይስማዓዮ። ወዝዕዎ፣ ወዝዕዎ እዚ ሓበሬታ እዚ። ናብ ኩሉ ይባጻሕ። ሼር ግበርዎ፣ ኣውጽሑሎም። ኣውጽሑሎም፣ ይዕበዱ። ብደንብ ይዕበዱ። ዓወድ ይበሉ። ዓወድ በል ከም ትብሉ ብደንብ እየ ዝፈልጠኩም። ደገፍቲ ጌታቸው ዓወድ ከም ትብሉ ይፈልጥ እየ። ብደንብ እየ ዝፈልጠኩም። ዕበዱ ሕዚ። ኣቦይ ስብሓት ኣብ ቀረባ ግዜ you will see። ኣስመራ ክኣቱ እዩ። ጽምዶ ብዙሕ ዘይተጸበኹምዎም፣ ብዙሕ ዘይተጸበኹምዎም፣ ዘይሓሰብኩምዎም መርድእ ከምዚኣ እናበሉ ክቕጽሉ እዮም። ንሕና እውን ክነቃልሕ ኣለና። እዚ ሰብ እዚ ናይ ምምሳል ታለንት ግን ኣይተድንቕዎን። ግን ሲ ሓንቲ ሕቶ ኣለትኒ። ዝሓውና እዚ ሲ ንምንታይ ዳ ብናይ ኤርትራውያን ድምፂ ዘይሰርሕ? ካብ ኢሳያስ ወፃኢ ማለት እዩ። ናይ ኢሳያስ እኳ ሰሪሑ ነይሩ እንዲም፣ ሰቦይ ስብሓት ገለ ኮይኑ ማለት እዩ። ግን መብዛሕትኡ ግዜ ኩሉ ግዜ ክንሪኦ ከለና ግን ብዛዕባ ናይ ትግራይ፣ ብዛዕባ እዞም ኣብ ትግራይ ዘለዉ ፖለቲከኛታት ደብረፅዮን ጌታቸው ገለመለ እናበለ ይሰርሕ እሞ ንምንታይ ዳ እዩ ብዛዕባ ፊሊጶስ፣ ብዛዕባ ናይዞም መን እዮም ዝበሃሉ ማንኪ ገለመለ ዝበሃሉስ ንፅበዩ ኣለና። ናቶም ድምፂ ሲ ክንፈልጥ ንደሊ ኣለና ኣሕዋት። እምበር እቲ ታለንቱ እቲ ናይ ምምሳል ክእለቱ ሕደግዎ። ቁፅሪ ሓደ ኢልናዮ ኣለና። እስኪ ድሓን ሕዚ ከዓ ፅምዶ ብፍቅራዊ ዕላላት ወይ ከዓ ብፍቅራዊ ምዝማዳት ይቕፅሉ ኣሎ እሞ ኣብዚ ኣለዉ ከዓ ክልተ ኣሕዋትና ፅቡቕ ሰናይ ፅምዶ ይግበረልኩም ኢልኩም ሰናይ ትምኒትኩም ለግሱሎም ማለት እዩ። እስኪ ከርእየኩም። ኣነ ካብቲ ኣብ ዝረኣኹልካ መዓልቲ ንሓዳር ተመኒየካ እየ። ምሳኻ ክነብር ይደሊ እየ። ኣደ ደቅኻ ክኸውን ይደሊ እየ። እንደ ቆልዑት፣ እንደ ቆልዑት። 12 ቆልዑ። ወይ። በሊ። ምሳኻ ክነብር ደልየ፣ ኣደ ደቅኻ ክኸውን ደልየ። ብሓንሳብ ክንምርዖ ፍቓደኛ ዲኻ? እዋ፣ ክኾን ይደሊ። ኣሕዋት፣ ዋ፣ እንታይ ዝፍጠር ዘሎ እዚ ነገር እዚ? ዲኑ ትፈልጥዋ ኢኹም። እዚ ቆልዓ ከዓ ትግራዋይ እዩ። እዛ ፅምዶ ሲ በቃ ፅምድምድ፣ በቃ ከመይ እያ ዘላ ነገር እዚኣ እቶም ሰባት? ስምዑ እንደ ደቂ ኤራይ፣ ናይ መርከብ ዝነበረት ጉዳይና ሚኪ ክትቕየር እያ መስለኒ። እቶም ሰባት ጓል መን እዩ መርከብ? መርከብ። መን መርከብ? ስሕት ኣጉርጩ፣ ስሕት ኣጉርጩ። እሞ ትርእይዎ ኣለኹም ዲኹም እዚ ነገራት ከመይ ከመይ ይብል ከም ዘሎ? ፅምዶ ብኣወል ስዒድን ብብርሃንን ዝተጀመረ ፅምዶ ሕዚ ከዓ ብስታሊንን ኣወል ስዒድን ቀፂሉ፣ ከምኡ ድማ ብካልኦት ደቂ ኤርትራን ደቂ ትግራይን እናተፃመዱ እዮም ዝርከቡ ብፍቅራዊ ህይወቶም ገለ መለታት ከምኡታት። ብቻ መቸም ኣጀንዳ ይሰኣንን እዩ እቶም ሰባት ኣብዚ ሰዓት እዚ። እሞ ያው ትርእይዎም ኣለኹም፣ ፅምድነትኩም ይባርኸልኩም ምባል ጥራይ እዩ ናትና ከዓ። እስኪ ድሓን ሕዚ ከዓ ሓደ ሓድሽ ሓበሬታ ኣሜሪካ ዘርጊሓ ኣላ። ንሱ ድማ ኤርትራ ሓዊሱ ብዙሓት ዝተፈላለዩ ዜጋታት ናብ ሃገራ ከይኣትዉ ኣጊዳ ኣላ። እስኪ ናብኡ ክሕልፈኩም ንስማዓዮ ገለ ክንብል ኢና። ሎሚ ኣዛራቢ ዘሎ ናይ ትራምፕ እዩ። ሕጂ እውን ትራምፕ እንታይ ገይሩ ኣሎ ምስለኩም? ንዜጋታት 12 ሃገራት ናብ ኣሜሪካ ከይጓዓዙ ዝእግድ ሓድሽ ሕጊ ኣውፂኡ ኣሎ፣ ሓድሽ ኣዋጅ ማለት እዩ። ገለ ካብተን ሃገራት ከዓ ኤርትራ፣ ሱዳን፣ ሶማልያ፣ የመን፣ ሊብያ፣ ኣፍጋኒስታን ገለአን ዝርከብአን። ዝገርመኒ ንዓይ ትራምፕ ኣብ ምርጫ ክወዳደር እንከሎ ብዙሓት ኤርትራውያን ኢኹም ትመርፅዎ ነይርኩም። ክሳብ ሕጂ ናብ ስልጣን ካብ ዝመፅእ ግን ንኤርትራውያን ስደተኛታት ብፍላይ ዝሕግዝ ወላ ሓንቲ ነገር ኣይገበረን። ኤርትራ ሓዊሱ ናይ ሶማልያ፣ ሱዳን፣ ሊብያ፣ ኣፍጋኒስታንን ካልኦትን ዜጋታት ናብ ኣሜሪካ ከይኣትዉ ትራምፕ ከልኪሉ ኣሎ፣ ኣጊዱ ኣሎ ማለት እዩ። እዚ ብጣዕሚ ሕማቕ ዜና እዩ፣ ምዃን እቲ ስደተኛ ሕብረተሰብ ገለመለ ማለት እዩ። እንተኾነ ግን ኣነ ቅር ዝበለኒ ነገር እንታይ ድዩ እኒኦ? ትራምፕ ኣብ ዝሓለፈ፣ ወፃኢ ጉዳይ ሚኒስቴር ናይ ኣሜሪካ ማለት እዩ፣ ኣብ ዝሓለፈ ምስ ኤርትራ ዝምድናና ክነሐድስ ኢና እናበለ እናሰማዕናዮ ነይርና እሞ፣ ሕዚ ከዓ ንምንታይ ብምንታይ ምኽንያት ዜጋታት ናይ ኤርትራን ካልኦትን ናብ ሃገሩ ከይኣትዉ ከም ዝኣገደ ግን ንእሽተይ ንምሕሳብ እውን ንእሽተይ ክብድ ዝብል ነገር ይመስለኒ። እቲ ሓበሬታ እዚ እዩ ዘሎ። እስኪ ድሓን ሕዚ ከዓ ሰራዊት ኤርትራ ካብ ዛላምበሳን ከባቢኣን ወፂኡ እዩ። ዝተወሰነ ሓይሊ ድማ ተሪፉ ኣሎ። ንሱ እውን ንምውፃእ ይዘጋጆ ኣሎ ዝብል ሓደ ሓበሬታ ተሰሚዑ ኣሎ እሞ ናብኡ ከስምዐኩም ገለ ክንብል ኢና ብድሕሪኡ። ሰራዊት ኤርትራ ካብ ዘላምበሳ ወፂኡ ኣሎ። እቲ ኣብ ዘላምበሳ ዝፀንሐ ሰራዊት ካብ ትማሊ ኣትሒዙ ክሳብ ሎሚ ኣብ ምውፃእ ይርከብ። እቲ ኣወፃፅኡ እውን ሃንደበታዊ ኣይነበረን። ቅድሚ ክልተ ሰሙን ኣትሒዙ ምድላዋት እናገበረ ዝፀንሐ ኮይኑ፣ ኣብ ዝሓለፈ ሓሙስ ናይ ሰራዊት መድረኽ ምልዓል ኣብ ዘላምበሳ ኣሰናዲኡ ናይ ምውፅኡ መዛዘሚ መድረኽ ገይሩ ኣሎ። ኣብቲ መድረኽ ንተጋሩ ዓበይቲ ዓድን መራሕቲ ሃይማኖትን እውን ሓዊሱ ዝተገብረ ኮይኑ፣ ንሰላምን ሕውነትን ዝሰብኩ ሓሳባት ካብ ኣመራርሓን ኣባላት ሰራዊት ኤርትራን ተሰሚዖም እዮም። ብድሕሪ እዚ ትማሊ ንብረቶም ጠርኒፎም ክወፁ ክኢሎም እዮም። ሎሚ እውን እቲ ዝተረፈ ዝወፁ ኮይኑ፣ እታ ከተማ ሙሉእ ንሙሉእ ናፃ ኮይና ኣላ። ገጠራት እቲ ግንባር እውን ዳርጋ ኩሎም ዝለቐቖም ኮይኖም፣ ኣብ ሓንቲ ቦታ ጥራሕ ዝተወሰኑ ወታደራት ዝሓዘት ሓይሊ ኣላ። ንሳ እውን ግን ንኽትለዓል ምድላዋታ ከም ዝወደአት እዩ ተገሊፁ ዘሎ። እዚ ብጣዕሚ ዝገርም ሰናይ ዜና እዩ። እቲ ፅምዶ ተኸቲሉ ያው ነገራት እውን ናብ ፅቡቕ ሴኪር ዝበሃሉ ውሑስ ዝኾነ ሰላም ዝመፅእ ተኾይኑ ኩላትና ንድግፎ ኢና እሞ፣ እቲ ናይቲ ፅምዶ መቐፀልታ ከዓ ሕዚ እውን ካብ ዛላምበሳን ከባቢኣን ናይ ኤርትራ ሰራዊት ወፂኦም እናተባህለ እዩ። ከምኡ ድማ ዘይወፁ ዝተወሰኑ ሓይልታት እውን ኣለዎ፣ ንምውፃእ ይሸባሸቡ ከም ዘለውን ሙሉእ ምድላዎም ከም ዝገበሩን እዩ እናተነገረ ዝርከብ። ክቡራት ኣሕዋት፣ እዚ ይበል ዘብል ስጉምትታት እዩ። ኣብ መንጎ ክልቲኡ ህዝብታት ንኽፍጠር እቲ ሰላም፣ እቲ ውሑስ ዝኾነ ሰላም ንኽፍጠር ናይ ብዙሕ፣ ናይ ኩሉ ማሕበረሰብ፣ ናይ ክልቲኡ ሃገር፣ ናይ ክልቲኡ ዓድታት ፃዕሪ ይሓትት እሞ፣ በዚ እንተቐፂሉ ድማ ውሑስ ሰላም እንተኾይኑ እውን ፅምዶ ማንም ሰብ ዝቃወሞ የለን ክንብለኩም ንደሊ። እስኪ ደሓን ሕዚ ከዓ ብዛዕባ ፅምዶን ብዛዕባ እዞም ሰራዊትን እዚ ካብ በልና፣ ሓንቲ ምኽሪ ኣለትኒ፣ ናይ መጨረሻ ሓንቲ ምኽሪ ኣለትኒ። ፕሊስ ኣቱም ቃል ኣቲኹም ዘይተተግብሩ ሰባት፣ ብፍላይ ከኣ ንዓበይቲ ወለድታት ሓንቲ ንእሽተይ ምኽሪ ኣላ። እታ ቪድዮ ንስማዓያ እሞ ብድሕሪኡ ገለ ክብለኩም። ውዒልኩም ጋይሰይ? ከመይ ውዒልኩም ፋሚሊ? ደሓን ዲኹም? ኣነ ተበሸጭ እየ። ኣነ ሃረር ፀሓይ እየ በይኒ። ሃምዚ ገይረዮ፣ ገዛ ጥይቕ ውዒለ፣ ሰኣብ ጓለይ ገዛ ክገዝኣልካ እየ ኢሉ ባዕሉ ጥይቕ ምስ ወዓልኩ፣ ምስ ዓበይቲ ኣዛውንቲ ምስ ተቋፀርኩ፣ ቀብዲ ክፈልና ምስ በሉኒ፣ ኣይገዝኣልካ ኢሉኒ፣ ረእዩ ሃምዚ ገይረዮ እየ፣ ረእዩ ሃምዚ ገይረዮ፣ ሕርቕርቕርቕርቕ ኢለ እየ። በቃ፣ እንታይ ይመስለኩም? ክገዝኣልካ እየ ለይትገብሮስ ይበሃል ዶ? ኣቦ ሰለስተ ቆልዓ ዝወለደ ሃምዚ ገይሩ ኣብ ትግራይ ኣይሰርሒ ኣነ ኢሉኒ። እሱ ልዕሊ ወላጅ ዓዱ ኣብ ትግራይ ኣይሰርሒ ኢሉኒ። ብጣዕሚ እዩ ሓሪቐ፣ ብጣዕሚ እዩ ተሰሚዑኒ። ብዙሕ ክሕፈለይ ኢለ። እወ ኣሕዋት፣ ከምቲ ዝበሃል ዘሎ፣ ከም ዝረኣኹሞ ዘን ኣዴና ጨጉሪ ናይ ርእሰን እየን ብምሉእ መንጭተንኦ ዘለዋ። እዚ ዝተላዕለ ኸኣ ብዛዕባ ሰብኣይ ጓለይ ገዛ ክገዝኣልኪ ኢሉሲ ደሓር ጠሊምኒ ሓሪቐ ይብላና ኣለዋ። እሞ ፕሊስ ኣቱም ከተተግብርዎ ዘይትኽእሉ ቃል ኣይትእተዉ። መን የገድደኩም ድዩ ኣቱም ሰባት? ንቶም ወለዲሲ፣ እቶም ወለዲ ዓበይቲ እንድዮም፣ ብብዙሕ ነገር ይጨናነቑ እዮም፣ ይበሳጨዉ እዮም። ዝኣተናሎም ቃል ከኣ እንድሕር ዘይነተግብረሎም ኮይና ብዙሕ ነገር ክጉድኡ ስለ ዝኽእሉ፣ ፕሊስ በይዛኹም ዘይተተግብርዎ ቃል ኣይትእተዉ ፕሊስ። እዚ ነገር እዚ ኣብ ብዙሓት ሰባት እውን ስለ ዝረኣኹ እየ። ዋላ ጨጉሮም ኣይመንጭቱ፣ ጨጉረን ኣይመንጭታ፣ ግን ብዙሕ ነገር ስነ ኣእምሮኣዊ ጉድኣት ስለ ዘለዎ ኩላትና ንጠንቀቐሉ እሞ ፕሊስ፣ ተኽኢልኩም ከኣ እቲ ትገብርዎ ጥራይ ቃል እተዉ፣ ተዘይኮይኑ ድማ ቃል ካብ ምእታው ተቖጠቡ ክብለኩም ይደሊ። ክቡራት ተኸታተልቲ፣ ንሎማዓንቲ ዝነበረኒ ምድላው እምበኣር በዚ ዛዚመ ኣለኹ። እዚ ምድላው እዚ ተተመቺኩም ድማ ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። ካሊእ ግዜ ብኻሊእ ትሕዝቶ ክሳብ ንራኸብ ድማ ሰላም።